ሰላም፣ ከመይ ቀኒኹም? ናይ ውሽጢ ናይ ደገን ዘጠቓለለ ዕለታዊ ዜና ስፖርት ነው። ተዓዘብቲ፣ ሱታፌ ሃገራዊት ጋንታ ኣትሌቲክስ ኤርትራ ኣብ ዝተኻየደ ኣህጉራዊ ውድድር ከም ዝስዕብ እዩ ነይሩ። ኣብዚ ኣብ ካምፓላ ዩጋንዳ ዝተኻየደ መበል 42 ኣህጉራዊ ውድድር ጉያ መሮር፣ ሃገራዊት ጋንታ ኣትሌቲክስ ኤርትራ ኣብ ናይ ክልቲኡ ጾታን ዕድመን ከምኡውን ኣብ ሓድሽ ናይ ምቅብባል ውድድራት ማለት ሪለይ ምሉኣት ጋንታታት ኣሳቲፋ። ዓለማዊ ውድድር ጉያ መሮር ድሕሪ 2007 ንፈለማ እዋን ናብ ሃገራት ምብራቕ ኣፍሪቃ ተመሊሱ። ኣብ 2007 ኣብ ሞምባሳ ኬንያ ኣብ ዝተኻየደ ኣህጉራዊ ናይ ጉያ መሮር ውድድር ሃገራዊት ጋንታ ኣትሌቲክስ ኤርትራ ብሉጽ ብቕዓት ብምንጽብራቕ ኣብ ናይ ዓበይቲ ውድድር ብመንገዲ ኦሎምፒካዊ ኣትሌት ዘርእሰናይ ታደሰ ፈላሚት ናይ ኣህጉራዊ ውድድር ጉያ መሮር ወርቂ መዳልያ ክትውንን ከም ዝኸኣለት ናይ ትማሊ ተዘክሮ እዩ። ናይ ሎሚ ዓመት ኣህጉራዊ ናይ ጉያ መሮር ውድድር ድማ ወላ እኳ ኣብ ካምፓላ ዩጋንዳ ዝተኻየደ እንተኾነ ተመሳሳሊ ናይ ውድድር ቦታን ብድሆታትን ዝነበሮ ስለ ዝኾነ ሃገራዊት ጋንታ ኣትሌቲክስ ኤርትራ ኣብ ኩሉ ውድድራት ደሓን ዝኾነ ደረጃ ከተመዝግብ ትጽቢት ነይሩ እዩ። ነዚ ኣብ ግምት ዘእተወ ሃገራዊ ፌደሬሽን ኣትሌቲክስ ኤርትራ ድማ ንፈለማ እዋን 25 ኣትሌታት ኣሳቲፎም። ኣብዚ ናይ ሎሚ ውድድር ፈለማ ዝተኻየደ ሓድሽ ናይ ምቅብባል ውድድር እዩ። እዚ ውድድር እዚ ኣብ ታሪኽ ጉያ መሮር ዓለም ንፈለማ እዋን ዝተኻየደ ብምንባሩ ንሃገራውያን ጋንታታት ኣብ ዝተወጃበረ ቅልስ ሸሚምወን እዩ። ኣብዚ ውድድር እዚ ሓንቲ ሃገራዊት ጋንታ ክልተ ደቂ ተባዕትዮ፣ ክልተ ደቂ ኣንስትዮ እያ ኣሳቲፋ። መን ቀዲሙ ይስለፍ፣ መን ከ ድሒሩ ይስዕብ ነታ ሃገራዊት ጋንታ ዝተገድፈ ውሳኔ እዩ ነይሩ። ኤርትራ ኣብዚ ውድድር እዚ ንኣትሌታት ናጽነት ነጋሲ፣ ሄለን ገብሩ፣ ዓወት ሃብተን ብርሃነ ተስፋይን ኣሳቲፋ። ዝበዝሓ ሃገራውያን ጋንታታት ብደቂ ተባዕትዮ ክፍልማ እንከለዋ፣ ሃገራዊት ጋንታ ኤርትራ ድማ ብጓል ኣንስተይቲ ጀሚራ። ድሕሪ ሓያል ውድድር ኣብ መወዳእታ ድማ ሃገራዊት ጋንታ ኬንያ ብ22 ደቂቕ 22 ካልኢት ቀዳመይቲ ኮይና ክትዕወተሉ እንከላ፣ ሃገራዊት ጋንታ ኢትዮጵያ ብ22 ደቂቕን 30 ካልኢትን፣ ሃገራዊት ጋንታ ቱርኪ ድማ ብ22 ደቂቕን 37 ካልኢትን ካልኣይን ሳልሳይን ተርታ ክሕዛ እንከለዋ፣ ሃገራዊት ጋንታ ኤርትራ ድማ ብ24 ደቂቕን 47 ካልኢትን 10ይ ተርታ ብምሓዝ ውድድራ ፈጺማ። ኣብ ናይ ደቂ ኣንስትዮ ናይ ትሕቲ 20 ዓመት ውድድር ኣብ መንጎ ኬንያውያንን ኢትዮጵያውያንን ኣትሌታት ሓያል ተወዳዳርነት ክረአ እንከሎ፣ ኣብ መወዳእታ ኢትዮጵያውያን ለተሰንበት ጊደይን ሃዊ ፈይሳን ቀዳመይትን ካልኣይትን ክኾና እንከለዋ፣ ኬንያዊት ሰሊፈን ቸስፓውል ድማ ሳልሰይቲ ኮይና። ካብ ኤርትራውያን ኣትሌታት ኪዳኑ ተሾመ መበል 21፣ ሰሚራ መብራህቱ መበል 27፣ ዶልሺ ተስፉ መበል 28፣ መርሃዊት ተኪኤ መበል 58፣ ዮሃና ፍትዉ ድማ መበል 70 ደረጃ ሒዘን። ብሓፈሻ ናይ ጋንታ ውጽኢት ኢትዮጵያ፣ ኬንያን ዩጋንዳን ተኸታቲለን ተሸለምቲ መዳልያ ክኾና እንከለዋ፣ ኤርትራ ድማ ንጃፓን ስዒባ ኣብ ሓምሻይ ተርታ ተሰሪዓ። ኣብ ናይ መንእሰያት ናይ ትሕቲ 20 ዓመት ናይ ደቂ ተባዕትዮ ውድድር ሃገራዊት ጋንታ ኤርትራ ብተዛማዲ ብዙሕ ተመክሮ ዘይብሎም ኣትሌታት ኣሳቲፋ። ኦሎምፒካዊ ኣትሌት የማነ ሃይለስላሰ እቲ ዝበለጸ ተመክሮ ዝነበሮ ኣትሌት ኮይኑ፣ ነቲ ውድድር ኣብ ፈለማ እውን ክቕልሶ ተራእዩ እዩ። እንተኾነ ድሕሪ ሓያል ምትላኽ ዩጋንዳዊ ጃኮብ ኪምለሞ ቀዳማይ ኮይኑ ንኣንጋዲት ሃገሩ ቀዳመይቲ ናይ ዓለማዊ ሻምፒዮና ወርቂ መዳልያ ከግዝማ እንከሎ፣ ኢትዮጵያዊ ዋለልኝ ኣለምወርቅን ኬንያዊ ሪቻርድ ኩምያንን ድማ ካልኣይን ሳልሳይን ተርታ ሒዞም። ካብ ኤርትራውያን ኣትሌታት የማነ ሃይለስላሰ ታሽዓይ፣ ፊልሞን ዓንደ መበል 11፣ ኮኾብ ገብሩ መበል 16፣ መሓሪ ጸጋይ መበል 19፣ ሮቤል ስብሃቱ ድማ መበል 21 ደረጃ ሒዞም ውድድሮም ፈጺሞም። ኣብዚ ውድድር እዚ ብደረጃ ጋንታ ሃገራዊት ጋንታ ኤርትራ ንኢትዮጵያን ኬንያን ተኸቲላ ሳልሳይ ደረጃ ብምሓዝ ነሓስ መዳልያ ተሸሊማ። ሃገራዊት ጋንታ ኣትሌቲክስ ኤርትራ ኣብ ታሪኻ ኣብ 2006፣ 2009፣ 2015 ነሓስ መዳልያ፣ ኣብ 2007 ድማ ብሩር መዳልያ ተሸሊማ ከም ዝነበረት ይዝከር። ኣብ ናይ ዓበይቲ ናይ ደቂ ኣንስትዮ ውድድር ኬንያውያን ኣትሌታት ርኡይ ዓብላልነት ኣንጸባሪቐን። ኣብዚ ውድድር እዚ ሃገራዊት ጋንታ ኬንያ ሽዱሽተ ኣትሌታት ከተሳትፍ እንከላ፣ ኩለን ድማ ካብ ቀዳማይ ክሳብ ሻድሻይ ተርታ ክሕዛ ብምኽኣለን ታሪኽ ሰሪሐን። ኣብዚ ውድድር እዚ ካብ ዝተሳተፋ ኤርትራውያን ኣትሌታት ድማ ናዝሬት ወልዱ መበል 34፣ ስምረት ወልደጋብር መበል 44፣ ሩት ክብረኣብ መበል 53፣ ኮኾብ ተስፋጋብር መበል 73 ደረጃ ሒዘን። ብሓፈሻ ኣብ ደረጃ ጋንታ ኬንያ፣ ኢትዮጵያን ባሕሬንን ክሳብ ሳልሳይ ተርታ ክሕዛ እንከለዋ፣ ኤርትራ ድማ መበል 11 ተሰሪዓ። ብኹሉ መምዘኒታት ዝሓየል ክኸውን ይኽእል እዩ ዝተባህለሉ ናይ ሲኒየር ደቂ ተባዕትዮ ኣትሌታት ውድድር እዩ። ኣብዚ ውድድር ናይ 2015 ናይ ጉያ መሮር ሻምፒዮን ኬንያዊ ካሞሮር ተሳታፊ ብምንባሩ ዝያዳ ኣቓልቦ ዝረኸበ ኣትሌት እዩ ነይሩ። ኤርትራ ድማ ኣብዚ ውድድር እዚ ብኦሎምፒካውያን ኣትሌታት ጎይትኦም ክፍለን ኣሮን ክፍለን ዝተመርሐት ጋንታ ኣሳቲፋ። እቲ ውድድር ካብ ፈለማ ብሓያል ናህሪ ዝተቐለሰ እዩ ነይሩ። ውድድር ኣብ ፍርቂ ኣብ ዝበጽሓሉ ዩጋንዳዊ ጀስዋ ቸፕተጋይ ነቲ ኣብ ቅድሚት ምስኡ ዝነበረ ካሞሮር ገዲፍዎ ክዕዘር ክኢሉ ነይሩ። ብሓያል ደገፍ ናይ ደቂ ሃገሩ ተሰንዩ ድማ ክሳብ ነቲ ውድድር 1 ኪሎ ሜተር ዝተርፎ ክብድህ ክኢሉ። እንተኾነ ቸፕተጋይ ነቲ ናህሩ ክቕጽሎ ስለ ዘይከኣለ ካሞሮር ክሓልፎ ኣይተሸገረን። ቸፕተጋይ ድማ ነብሱ ምቁጽጻር ክሳብ ዝስእን ስለ ዝኾነ ዘዝመጸ ኣትሌት ክሓልፎ ጀሚሩ። ካሞሮር ኣብ መወዳእታ ናይ 2015 ክብሩ ክዕቅብ እንከሎ ንዕኡ ብምስዓብ ድማ ኬንያዊ ሊዮናርድ ባርስቶንን ኢትዮጵያዊ ኣባዲ ሓዲስን ካልኣይን ሳልሳይን ደረጃ ሒዞም። ኣብዚ ውድድር ሓያል ተወዳዳርነት ዘንጸባረቐን ንፈለማ እዋን ኣብ ናይ ዓበይቲ ኣትሌታት ናይ ጉያ መሮር ውድድር ዝተሳተፈን ኣሮን ክፍለ ድማ ሓምሻይ ተርታ ሒዙ ውድድሩ ክፍጽም እንከሎ፣ ኣፈወርቂ ብርሃነ መበል 19፣ ጎይትኦም ክፍለ መበል 23፣ ሞጎስ ሹማይ መበል 23፣ ሳምሶም ገብረ ዮሃንስ መበል 32፣ ብርሃነ ኣማኑኤል መበል 35 ተርታ ሒዞም ውድድሮም ፈጺሞም። ብደረጃ ሃገራውያን ጋንታታት ኬንያ፣ ኢትዮጵያን ዩጋንዳን ተሸለምቲ መዳልያ ክኾና እንከለዋ፣ ሃገራዊት ጋንታ ኣትሌቲክስ ኤርትራ ድማ ብጸቢብ ተበሊጻ ኣብ ራብዓይ ተርታ ተሰሪዓ። ብደረጃ ጋንታ ሃገራዊት ጋንታ ኤርትራ ኣብ ናይ ዓበይቲ ኣትሌታት ውድድር ኣብ 2006 ብሩር መዳልያ፣ ኣብ 2009 ድማ ነሓስ መዳልያ ተሸሊማ ምንባራ ኣይርሳዕን። ብሓፈሻ ኣብዚ ሓሙሽተ ውድድራት ሃገራዊት ጋንታ ኬንያ ኣርባዕተ ወርቂ፣ ሓሙሽተ ብሩር፣ ሰለስተ ነሓስ ብድምር 12 መዳልያ ብምሽላም ጎብለል ክትከውን እንከላ፣ ሃገራውያን ጋንታት ኢትዮጵያ፣ ዩጋንዳ፣ ቱኒዝያ፣ ባሕሬንን ኤርትራን ድማ ንዓኣ ብምኽታል ክሳብ ሻድሻይ ዘሎ ተርታ ሒዘን። ሃገራዊት ጋንታ ኣትሌቲክስ ኤርትራ ኣብ ውድድራት ጉያ መሮር ሓንቲ ካብ ተወዳደርቲ ሃገራውያን ጋንታታት እያ። እዛ ሃገራዊት ጋንታ ኣብ ታሪኻ ኣብ ውድድራት ጉያ መሮር ዓለም ናይ ሎም ዓመት ደሚርካ 130 ኣትሌታት ኣሳቲፋ። ካብዞም ኣትሌታት እተን 46 ደቂ ኣንስትዮ እየን። ኤርትራ ንፈለማ እዋን ኣብ 2000 ዓመተ ምህረት እያ ኣብ ኣህጉራዊ ውድድር ጉያ መሮር ተሳቲፋ። ኣብዚ 17 ዓመታት ኣቑጺሩ ዘሎ ናይ ሱታፌ ግዜኣ ድማ ብውልቂ ሓንቲ ወርቂ፣ ክልተ ብሩር፣ ሰለስተ ነሓስ ዝርከቦ ሽዱሽተ መዳልያ ክትሽለም እንከላ፣ ኣብ ደረጃ ጋንታ ድማ ኣርባዕተ ብሩር፣ ሽዱሽተ ነሓስ ዝርከቦ 10 መዳልያ ዓቲራ እያ። ሃገራዊ ፌደሬሽን ኣትሌቲክስ ኤርትራ ኣብዚ ውድድር እዚ ዝሳተፉ ኣትሌታት ንምምራጽ ሃገራዊ ውድድር ከም ዘካየደ ዝዝከር ኮይኑ፣ ኣብዚ ውድድር እዚ እተን ናይ ኩሉ ግዜ ተወዳደርቲ ዞባታት ተሳቲፈን እየን። ካብዚ ውድድር ብሉጻት ኮይኖም ዝተረኽቡ ኣትሌታት ድማ እዮም ኣብዚ ኣህጉራዊ ውድድር ንኤርትራ ብምውካል ተሳቲፎም። ሃገራዊ ፌደሬሽን ኣትሌቲክስ ኤርትራ ዘይከም ካልእ እዋን ኣብዚ ናይ ሎም ዓመት ኣህጉራዊ ውድድር ሙሉኣት ሓሙሽተ ጋንታታት ኣብ ክልቲኡ ጾታን ክሊ ዕድመን ከሳትፍ ምኽኣሉ ደቂ ኣንስትዮ ኣትሌታት ቀዳሞት ተረባሕቲ ክኾና ክኢለን። እዘን ኣትሌታት ዘመዝገበኦ ውጽኢት ዋላ እኳ ዘሰክፍ መሲሉ ክቐርብ ዝኽእል እንተኾነ፣ መብዛሕትአን ኣብ ቦኽሪ ኣህጉራዊ ውድድረን ዘመዝገበኦ ምዃኑ ምዝካር ግን ኣገዳሲ እዩ። ኣብዚ እዋን እዚ ብዙሓት ኤርትራውያን ኣትሌታት ኣብ ዝተፈላለዩ ኣህጉራዊ ውድድራት ብምስታፍ ስሞምን ስም ሃገሮምን ኣብ ምጽዋዕ ተጸሚዶም ከም ዘለዉ ኩሉ ዝፈልጦ እዩ። እንተኾነ ግን ኣብዚ ናይ ሎም ዓመት ኣህጉራዊ ውድድር ጉያ መሮር ሃገራዊት ጋንታ ኤርትራን ኣትሌታታን ከምቲ ዝድለ ተወዳደርቲ ኮይኖም ቀሪቦም ኢልካ ክትዛረብ ኣይትደፍርን። ኣብ ናይ ሲኒየር ውድድር ዝተሳተፉ ኣትሌታት ዳርጋ ዝበዝሑ ንኸምዚ ዓይነት ዓቢ ኣህጉራዊ ውድድር ሰብ ሓድሽ ተመክሮ እዮም። ቅድሚ 2 ዓመት ኣብ ቻይና ኣብ ዝተኻየደ ኣህጉራዊ ውድድር ጉያ መሮር ምኩራት ኣትሌታት ዘሳተፈት ሃገራዊት ጋንታ ኣትሌቲክስ ኤርትራ ራብዓይ ተርታ እያ ሒዛ ነይራ። እዞም ሎም ዓመት ዝተሳተፉ ኣትሌታት ድማ ነቲ ደረጃ ክደግምዎ ምኽኣሎም ሞጎስ ይግብኦም እዩ። እንተኾነ ንኹነታት ናይቲ ውድድር ብምግንዛብ ካብዚ ንላዕሊ ውጽኢት ክምዝገብ ይኽእል ነይሩ ዝብል ገምጋም ክህሉ ግድነት እዩ። ሎም ዓመት ንፈለማ እዋን ዝተኣታተወ ናይ ምቅብባል ማለት ሪሌይ ውድድር ንመቐረት ሻምፒዮን ጉያ መሮር ዓለም ዝወሰኸ እዩ ነይሩ። ኣብዚ ውድድር እዚ ዝተዓዘብናዮ ነገር እንተ ደኣ ነይሩ፣ ኩለን ሃገራውያን ጋንታታት ብወዲ ተባዕታይ ነቲ ውድድር ክጅምርኦ እንከለዋ፣ ኤርትራን ደቡብ ሱዳንን ብደቂ ኣንስትዮ ክጅምራ ምምራጸን እዩ። ናቲ ውጽኢት ከይኮነ ኣይተርፍን ድማ እዘን ክልተ ሃገራውያን ጋንታታት ከምቲ ዝድለ ውጽኢት ዘየመዝገባ። ብፍላይ ሃገራዊት ጋንታ ኤርትራ ኣብ ኣሰላልፋኣ ለውጢ ገይራ ነይራ እንተትኸውን፣ እቲ ውጽኢት ክመሓየሽ ምኸኣለ ዝብል ትንተናታት ክወሃብ ይኽእል እዩ። ኣብዚ ኣህጉራዊ ውድድር ዝተዓዘብናዮ ፍሉይ ነገር እንተ ደኣ ነይሩ፣ ሃገራዊት ጋንታ ኣትሌቲክስ ኤርትራ ዝተወጃበረ መልክዕ ሒዛ ምንባራ እዩ። ሃገራዊት ጋንታ ኣትሌቲክስ ኤርትራ ክሳብ ሕጂ ዝኾነ ናይ ማልያን ስፖርታዊ ዕጥቅን ኣቕርቦት ዘማልኣላ መዋሊ ወይ ስፖንሰር የብላን። ኣብዚ ውድድር እዚ ዝወደየቶ ማልያ ድማ ኣብ ገሊኡ ፍጹም ምምስሳል እውን ኣይነበሮን። ገሊኦም ኣትሌታት ናይ ናይኪ፣ ገሊኦም ድማ ናይ ሌኒን ገይሮም እዮም ክወዳደሩ ተዓዚብና። እዚ ጉዳይ እዚ ንእሽቶን ተራን ፍጻመ ክመስል ዝኽእል እኳ እንተኾነ፣ ምስሊ ሃገራዊት ጋንታ ኣትሌቲክስ ኤርትራ ምድዋን ግን ዘይነዓቕ ኣበርክቶ እዩ ዘለዎ። ብሓፈሻ ሃገራዊት ጋንታ ኣትሌቲክስ ኤርትራ ካብዚ ኣህጉራዊ ውድድር ሒዛቶ እትመጽእ ተመክሮ ኣቃሊልካ ዘይረአ እኳ እንተኾነ፣ ናይ ነዊሕ እዋን ምድላዋት ብምክያድ ዞባታትን ኣትሌታትን ከም ዝሕይሉን ኣብ ተወሰኽቲ ሃገራውን ኣህጉራውን ውድድራት ናይ ምስታፍ ዕድል ብምጥጣሕ ኣብ ዝመጽእ እዋን ዝሓሸ ውጽኢት ንምምዝጋብ ክጸዓርን ዝተጀመረ ጻዕርታት ክሕይልን ነዘኻኽር። ኣብ ሻምፒዮን ጉያ መሮር ዓለም ዝተሳተፈት ሃገራዊት ጋንታ ኣትሌቲክስ ኤርትራ ሎሚ ወጋሕታ ናብ ሃገራ ተመሊሳ። ኣብ ዓለማዊ ውድድር ጉያ መሮር 2017 ዝተሳተፈት ሃገራዊት ጋንታ ኣትሌቲክስ ኤርትራ ሎሚ ሰሉስ 28 መጋቢት 2017 ወጋሕታ ናብ ሃገራ ተመሊሳ። እታ ሃገራዊት ጋንታ ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓትሉ ሓለፍቲ ፌደሬሽን ኣትሌቲክስ ኤርትራ ምዉቕ ኣቀባብላ ገይሮምላ። ኣብቲ ሰንበት 26 መጋቢት ኣብ ከተማ ካምፓላ ዝተኻየደን 59 ሃገራት ዓለምን ኣብ ዝተሳተፋሉ ዓለማዊ ውድድር ዝበዝሑ ሓደስቲ መንእሰያት ኣትለታት ዘሳተፈት ሃገራዊት ጋንታ ኤርትራ ኣብ ናይ ደቂ ተባዕትዮ ትሕቲ 20 ዓመትን ኣብ ናይ ዓበይትን ውድድር ናይ ሳልሳይን ራብዓይን ደረጃ ብምሓዝ ተሸላሚት ነሓስ ሜዳልያ ኮይና ዘተባብዕ ውጽኢት ምምዝጋባ ዝፍለጥ ኮይኑ፣ ኦሎምፒካዊ ኣትለት ኣሮን ክፍለ ኣብ ናይ ዓበይቲ ውድድር ሓምሻይ ደረጃ ሒዙ ምስ ብሉጻት 10 ኣትለታት ውድድሩ ብምዝዛም ዝነኣድ ውጽኢት ከመዝግብ ክኢሉ እዩ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ኣብ ስታድዮም ኣስመራ ብክልተ ግጥማት ቀጺሉ ነይሩ። ኣብ ናይ ሰንበት ግጥማት ፈለማ ዝተራኸባ ኣዱሊስን ሰገን ኮንስትራክሽንን እየን። ኣብቲ ግጥም ኣብ ናይ ቅድሚ ዕረፍቲ ጸወታ ሰገን ብመገዲ ሙባረክ ከሊፋ፣ ኣዱሊስ ድማ ብመገዲ ጴጥሮስ ትኩ ሓሓንቲ ሸቶ ኣመዝጊበን ንዕረፍቲ ወጺኤን። ድሕሪ ዕረፍቲ ተጻወትቲ ሰገን ዝሓሸ ምንቅስቓስ ብምግባር ንጸወታ ብምቁጽጻር ናብ ልዳት ኣዱሊስ ክጽግዑ እኳ እንተጀመሩ፣ ንልዳት ኣዱሊስ ግን ካልኣይቲ ሸቶ ከቑጽርሉ ኣይከኣሉን። ጸወታ ከምዚ ገይሮም ተቖጻጺሮም ኣብ ዝነበሩሉ ሓደገኛ ጸወታ ብምጅማሩ እውን እቲ ጸወታ መቐረቱ ከጥፍእ ተራእዩ። ከም ኣብነት ናይዚ ድማ ኣብ 78 ደቂቕ ናይ ሰገን ኮንስትራክሽን ረዳ ወልደሚካኤል ኣብ ልዕሊ ተጻዋታይ ኣዱሊስ ሳሙኤል ሚካኤል ዝፈጸሞ እሞ ተጻወቲ ክልቲኤን ጋንታታት ዝተሰሓሓባሉ ክጥቀስ ይከኣል። እቲ ፍጻመ እዚ ክትከታተሎ ዝጸናሕኩም ክነሱ ውሳነ ዳኛ ድማ ኣገራሚ ነይሩ። በቲ ኮይኑ በቲ ግን ብክልቲኤን ጋንታታት ዝተመዝገበ ሸቶ ስለ ዘይነበረ ብናይ 1 ብ1 ውጽኢት ነጥቢ ተማቒለን። ኣብ ካልኣይ ግጥም መራሒት ጸወታታት ሱፐር ዲቪዥን ኤ ዘላን ሻምፒዮን ዝሓለፈ ዓመት ደንደን ምስ ገዛ ባንድያ ገጢማ። ክልቲኤን ጋንታታት ክፉት ዝኾነ ጸወታ ብምምራጽ ንተዓዘብቲ ማራኺ ብዝኾነ ፈተነታት እናተበራረያ ክኳሓኳሓ ጀመራ። ኣብ መበል 33 ደቂቕ ናይ ገዛ ባንዳ በረኸት ተወልደ ካብ ክንፊ ተቖሪጻ ዝመጸቶ ኩዕሶ ብርእሱ ሃሪሙ ታሕተዋይ ወርወር ልዳት ሃሪማ ድማ ተመሊሳ። ደንደን በዚ ከይተሰናበደት ብመልሰ መጥቃዕቲ ናብ ልዳት ገዛ ባንዳ ክትጽጋዕ ጀሚራ። ኣብ መበል 37 ደቂቕ ብፍሊሞን ጥዑምዝጊ ናይ ደንደን ብርእሲ ዝተፈተነት መድሃኔ ኣብርሃ ናይ ገዛ ባንዳ ካብ ሸቶ ምዃን ዝዓገታ ኩዕሶ ካብተን ቅድሚ ዕረፍቲ ምእኻሉ ዝተኻየዳ ፈተነታት እየን። ድሕሪ ዕረፍቲ እውን ክልቲኤን ጋንታታት ሸቶ ክሃድና ንተዓዘብቲ ዝመሰጠን ሓያል ምትህልላኽ ዝነበረ ጸወታ ኣርእየን። ኣብ ውጽኢት ዝተራእየ ለውጢ ብዘይምንባሩ ብናይ ሓባር ዓወት 0 ብ0 ተፈጺሙ። ደንደን ድማ ብ17 ነጥቢ መሪሕነት ዓቂባ ትጓዓዝ ኣላ። ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ንክልተ ሰናብቲ ዘጠቓለለ ውድድር ብሽክለታ ብሰንበት 26 መጋቢት ኣብ ከባቢ ሞኖፖሊዮ ብርክት ዝበሉ ተዓዘብቲ ኣብ ዝተሳተፍሉ ተዛዚሙ። ውድድር ዝያዳ ተባሃጊ ንኽኸውን ፌደሬሽን ቅድድም ብሽክለታ ዞባ ማእከል ኣብ መንጎ ውድድር ነጥቢ ዝተሓዙ ሰለስተ ቅጽበታዊ ውድድር ነቶም 110 ኪሎ ሜትር ንክጓዓዝ ዝተሓበሮም ቀዳማይ ዲቪዥን ሰሪዑ ኣሎ። ብናይ ሰለስተ ውሉል ነጥቢ ሰለስቲኦም ተቐዳደምቲ ጋንታ ኤርተል ዘመንፈስ ሰለሙን፣ ሜሮን ኣብርሃምን ሲራክ ተስፎምን ድማ ዝተዳለወሎም ሽልማት ወሲዶም። ተቐዳደምቲ ካልኣይ ዲቪዥን እውን ኣብ 80 ኪሎ ሜትር ሰለስተ ቅጽበታዊ ውድድር እዩ ተሰሪዑ ኣሎ። ቢንያም ግርማይን ንያት ርእሶምን ካብ ኣስቤኮ ቀዳማይን ካልኣይን ደረጃ ክሕዙ እንከለዉ፣ ብውልቂ ዝወዳደር ሳሙኤል ደብረጽዮን ድማ ሳልሳይ ኮይኑ። ንተዓዛቢ ዘቕሓረ ውድድር ዘካየዳ ደቂ ኣንስትዮ ዳኮርሶ እየን። ብዝተፈላለዩ ምኽንያት እተን ስሙያትና ዝብላ ካብ ጸወታ ምስ ተገለፋ፣ ኣለም በየነ ካብ ጋላ ነፍሒ፣ ዝናብ ፍጹም ካብ ዓራግ፣ ብስራት ገብረመስቀል ካብ ደንደን፣ ዮርዳኖስ ርእሶም ካብ ደንደን፣ ደሴት ኪዳነ ካብ በሪኽ ውድድር ክዛዝማ እኳ እንተበቕዓ፣ ኣብ ጽርግያ ዝገበሮ ምንቅስቓስ ግን ተዓዘብቲ ናብ መዘራረቢ ቦታ መጺኦም ብጸወተን ከም ዘማርሩ ዝገበረ እዩ ነይሩ። ፌደሬሽን ብወገኑ ንኣሰልጠንቲ ኣኪቡ ሓበሬታ ሂቡ እኳ እንተነበረ፣ ብወገን ተቐዳደምቲ ግን ብገለ ኣሰልጠንቲ ንእገለ ሓልውያ ዝብል ድሑር ሜላ ስልጠናን ካልእን ጸቕጥን እናገበሩ ከከም ዓቕመን ንኸይወዳደራ ከም ዘዕንቅፍወን ኣብ ዝሓለፈ ሰሙን ንፌደሬሽን ሓቢረን እየን። ብዝኾነ ንሽልማት ዝበቕዓ ቀዳመይቲ ብስራት ገብረመስቀል ካብ ደንደን፣ ካልኣይቲ ዝናብ ፍጹም ካብ ዓራግ፣ ሳልሰይቲ ድማ ዮርዳኖስ መንግስቱ ካብ ደንደን ብምዃን ተሸለምቲ ኮይነን። ሳልሳይ ዲቪዥን ኣንጊሆም ውድድሮም ስለ ዝጀመሩ፣ ካብቲ ዝወዓለ ሓያል ንፋስ ዝሓሸ ዕድል ረኺቦም እዮም ውድድሮም ኣዛዚሞም። ብውሁል ነጥቢ ቀዳማይ ሃኒባል ኣብርሃም ካብ ዋርሳይ፣ ካልኣይ ብውልቂ ዝወዳደር ኣሌክሳንደር ይስሓቅ፣ ሳልሳይ ድማ ሳሙኤል ተወልደ ካብ ጎዳይፍ ብምዃን ዝተዳለወሎም ሽልማት ካብ ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል ኣቶ የማነ ነጋስን ሓላፊ ውድድርን ስነ ስርዓትን ተመስገን ተኸስተን ተቐቢሎም። ንኣስታት ሓደ ዓመት ደስኪሉ ዝጸንሐ ቅድድም ብሽክለታ ማውንቴን ባይክ ንኡስ ዞባ መንደፈራ ንመምዘኒ ብቕዓት ተባሂሉ ዝተሰርዐ ናይ ሓደ መዓልቲ ውድድር ተኻይዱ። ኣብቲ ብሰንበት 26 መጋቢት ዝተኻየደን ኣርባዕተ ዲቪዥናት ደቂ ተባዕትዮን ሓደ ዲቪዥን ደቂ ኣንስትዮን ዘሳተፈ ሓያል ምትህልላኽ ዝተንጸባረቐሉ ውድድር ዝስዕብ ውጽኢት ተረኺቡ። ካብ ህጻናት መደብለ ቀዳማይ ዓብደልወሃብ ዑዘዲን፣ ካልኣይ ሴም ንጉሰ፣ ሳልሳይ ሚልክያስ መንግስተኣብ። ካብ ህጻናት መደብ ሀ ቀዳማይ ሴም ግርማይ፣ ካልኣይ መርሃዊ ከሰተ፣ ሳልሳይ ይካኣሎ ግርማይ። ክልተ ተቐዳደምቲ ጥራይ ካብ ዝተሳተፎ ውድድር ደቂ ኣንስትዮ፣ ቀዳመይቲ ሰላም ሓይለኣብ፣ ካልኣይቲ ልእልቲ ከሰተ ብምዃን ውድድረን ክፍጽማ እንከለዋ፣ 18 ተቐዳደምቲ ካብ ዘሳተፈ ውድድር ካልኣይ ዲቪዥን ድማ ኤቨን መልኣከ፣ ሰሚር ብርሃኑ፣ ናትናኤል ሚካኤል ብተኸታታሊ ኣብ ነጥቢ ኣትዮም። ቀዳማይ ዲቪዥን ኣብ ዘካየድዎ ውድድር ትስፉው ተቐዳዳማይ ገብረህይወት ዮሃንስ ን15 ተቐዳደምቲ ብዙርያ ብምግላፍ ክዕወተሉ እንከሎ፣ ካብ ብዙርያ ምግላፍ ንስክላ ዝደሓነ ዮናስ ወልዱ ድማ ካልኣይ ብምዃን ውድድሩ ፈጺሙ። ኣብ ከተማ ደቀምሓረ ኣብ መንጎ ጋንታት ሲቪል ሰራሕተኛታት መንእሰያት ሓሙሽተ ሰናብቲ ክካየድ ዝቐነየ ስፖርታዊ ውድድራት ብውዕዉዕ መንፈስ ተዛዚሙ። ኣብቲ ብ26 መጋቢት ኣብ ስታድዩም ከተማ ደቀምሓረ ዝተኻየደ መዛዘሚ ስነ ስርዓት፣ ኣብ መንጎ ንቀዳመይቲ ማዕረ ዕድላት ዝነበረን ጋንታታት ምምሕዳር ንኡስ ዞባን ሕውነትን መጻሎን ፍቕርን ግጥማት ተኻይዱ። ኣቐዲመን ንሜዳ ዝወረዳ ጋንታታት ምምሕዳርን ሕውነትን ኣብ ንሓድሕደን ሓያል ስፖርታዊ ምትላኽ ዝተንጸባረሉ ግጥም ብምክያድ ንተዓዘብቲ መሳጢ ጸወታ ኣርእየን። ኣብቲ ግጥም ብቀይሕ ካርድ ክልተ ተጻወቱ ዝኸሰረት ጋንታ ምምሕዳር ንኡስ ዞባ ቅድምን ድሕርን ዕረፍቲ ብዘመዝገበተን ሸቶታት ንሕውነት 2 ብ1 ረቲዓታ። ቀጺለን ንሜዳ ዝወረዳ ጋንታታት መጻሉን ፍቕርን ብልዑል ናይ ደገፍቲ ሞራል ተሰንየን ጸወተን ኣካይደን። ጋንታ መጻሉ ኣብ ቅድሚትን ማእከል ምክፍፋልን ብዝነበራ ጸብለልታ ንምሉእ ግዜ ናይቲ ጸወታ ክትዕብልሎ ኣይተጸገመትን። ከም ውጽኢቱ ድማ ንመጋጥምታ ጋንታ ፍቕሪ 2-0 ረቲዓታ። በዚ መሰረት ኣብቲ ንሓሙሽተ ሰናብቲ ዝቐጸለ ውድድራት ዝተረኸበ ውጽኢት እዚ ዝስዕብ እዩ። ኩዕሶ እግሪ ቀዳመይቲ ጋንታ መጻሎ ብ9 ነጥብን ዓባይ ዋንጫን ማልያን፣ ካልኣይቲ ጋንታ ምምሕዳር ብ7 ነጥቢ ማእከለይቲ ዋንጫን ኩዕሶን፣ ሳልሰይቲ ጋንታ ቀይሕ ባሕሪ ማለት እንዳባ ሓበሽ ብ4 ነጥቢ ንእሽቶ ዋንጫን ኩዕሶን። ብኩዕሶ መርበብ ቀዳመይቲ ጋንታ ፍቕሪ፣ ካልኣይቲ ጋንታ ቀይሕ ባሕሪ፣ ሳልሰይቲ ጋንታ ምምሕዳር። ውድድራት ሰደቓ ቴኒስ ቀዳማይ ክብሮም እስቲፋኖስ ካብ ሚኒስትሪ ትምህርቲ፣ ካልኣይ ሰለማዊ ኣርኣያ ካብ ሚኒስትሪ ትምህርቲ፣ ሳልሳይ ኣብርሃም ተኽለ ካብ ጋንታ ፍቕሪ። ውድድር ቢልያርዶ ቀዳማይ ሰመረ ኪዳነ ጋንታ ፍቕሪ፣ ካልኣይ መርሃዊ ገብረ ሚካኤል ጋንታ ምምሕዳር፣ ሳልሳይ ደጀን ሃይለ ሚካኤል ጋንታ ፍቕሪ። ጉታ ገመድ ቀዳመይቲ ጋንታ ሕውነት። ብምዃን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ትካላት መንግስቲ ተቐቢሎም። እዚ ከምዚ ኢሉ እንከሎ፣ ገዳይም ደቂ ኣንስትዮን ደቂ ተባዕትዮን ስፖርታውያን ጉታ ገመድ ብምክያድ ነቲ ናይ መዛዘሚ ዕለት መቐረት ወሲኾምሉ። ኣብ ዞባ ማእከል እትነጥፍ ክለብ ኩዕሶ እግሪ ኣኽርያ ሰላም ኣብ 70ታት ተጻወቲ ጋንታት ማይ ኣንበሳ፣ ቅዱስ ገብርኤል፣ ጋሽ፣ ሓምላይ፣ ደሴት፣ ባርካን ሰላምን ኣብ ዝነበሩ ገዳይም ስፖርተኛታት ንዋታዊ ሓገዝ ረኺባ። እቶም ነቲ ሓገዝ ዝለኣኹ ስፖርታውያን መብዛሕትኦም ኣብ ስዑድ ዓረብ ዝቕመጡ ኮይኖም፣ ገለ ካብ ኤውሮጳን ኣሜሪካን ይርከብዎም። እቲ ንክለብ ኣኽርያ ሰላም ዝተዋህበ ሓገዝ ናይ ኣስታት 100,000 ናቕፋ ስፖርታዊ ዕጥቂ ኮይኑ፣ ኩዓሳሱ፣ ማልያ፣ ጫማ፣ ቦርሳ፣ መግሃጫን ካልእ ንዋትን ዘጠቓለለ እዩ። ኣብቲ ዝሓለፈ ቀዳም ኣብ ምምሕዳር ኣኽርያ ዝተገብረ ናይ ምርኻብ ስነ ስርዓት፣ ወኪል ናይቶም ገዳይም ተጻወቲ ተጻዋታይ ባርካን ዝነበረን ኣቶ ሙሳ ሳልሕ ነቲ ስፖርታዊ ንዋት ንኣካያዲ ስራሕ ምምሕዳር ንኡስ ዞባ ኣኽርያ ኣቶ ኣብርሃም በርሀን ኣቦ ወንበር ስፖርት ንኡስ ዞባ ኣኽርያ ኣቶ ሓድሽ ገብረ ሚካኤልን ኣረኪቡ። ኣብቲ ኣጋጣሚ ኣቶ ሙሳ ኣብ ዘስምዖ ሓጺር ቃል፣ ገዳይም ተጻወቲ ኩዕሶ እግሪ ንኡስ ዞባ ኣኽርያ ኩሉ ግዜ ኣብ ጎኒ ጋንትኦም ከም ዘለዉ ድሕሪ ምግላጽ፣ እቲ ሓገዝ ናይ መጀመርያ እምበር ናይ መወዳእታ ከም ዘይኮነ ክገልጽ እንከሎ፣ ኣካያዲ ስራሕ ንኡስ ዞባ ኣኽርያ ኣቶ ኣብርሃም በርሀ ድማ ነቲ ሓገዝ ንዘበርከቱ ገዳይም ስፖርታውያን ድሕሪ ምምስጋን፣ እቲ ዝተዋህበ ሓገዝ ኣብ ሓፈሻዊ ንጥፈታት ኩዕሶ እግሪ ጋንትኦም ልዑል እጃም ከም ዘበርክት ኣረጋጊጹ። ካብ ዜናታት ውሽጢ ሃገር ከይወጻና፣ ዝኸበርኩም ተዓዘብቲ፣ ብፈደሬሽን ኩዕሶ እግሪ ከተማ ባጽዕ ተወዲቡ ዝካየድ ዘሎ ናይ ሻምፒዮና ውድድራት ኣብ ዝሓለፈ ሰሙን እውን ቀጺሉ ነይሩ። ኣብቲ ዝተኻየደ ግጥማት ዝተረኽበ ውጽኢት ድማ፣ ቀይሕ ኮከን ብሓባብ 2 ብ1 ክትሰዓር እንከላ፣ ወድቡዕ ንማሪን 3 ብ1፣ ሓይሊ ባሕሪ ንወደብ 3 ብ1፣ ፋብሪካ ፕላስቲክ ንማሪን 2 ብ1፣ ሕርጊጎ ድማ ብዶልፊን 3 ብ2 ተሳዒራ። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ንተምሃሮ መባእታ ማእከላይን ካልኣይ ደረጃ ብምስታፍ ዝካየድ ዘሎ ስፖርታዊ ንጥፈታት ዝሓለፈ ሰሙን እውን ቀጺሉ ነይሩ። ብቐዳም ኣብ ዝተኻየደ ውድድራት ኩዕሶ ኢድ ብደቂ ኣንስትዮ ኣስመራ ሓፈሻዊ ንማርኮኒ 6 ብ3፣ ሰማእታት ንቀይሕ ባሕሪ 4 ብ3፣ ደንበ ሰምበል ንሓርነት 6 ብ3፣ ሓላይ ንባርካ 7 ብ1። ብደቂ ተባዕትዮ ሓርነት ንባርካ 9 ብ6፣ ደንበ ሰምበል ንሓላይ 10 ብ2፣ ሰማእታት ንልምዓት 9 ብ3፣ ኣስመራ ሓፈሻዊ ንቀይሕ ባሕሪ 13 ብ4 ስዒረነን። ሰደቓ ቴኒስ ደቂ ኣንስትዮ ሜሪ ኢሳያስ ካብ ደንበ ሰምበል ንዳናይት መድሃኔ 3 ብ1፣ ፌሩስ ሓረጎት ካብ ቅድስቲ ማርያም ንሊድያ ምሕረተኣብ ደንበ ሰምበል፣ ሶልያና ፍስሃየ ካብ ባርካ ንቅሳነት ዕብዮ ካብ ኣስመራ ሓፈሻዊ ብተመሳሳሊ ውጽኢት 3 ብ0 ክረትዐን እንከለዋ፣ ካብ ደቂ ተባዕትዮ ኣማኑኤል ተኽለ ካብ ባርካ ንኒምሮድ ብርሃነ ካብ ሰማእታት 3 ብ1፣ ናኦድ ተስፋይ ካብ ባርካ ንኣቤል ብርሃነ ካብ ደንበ ሰምበል፣ ያዕቆብ ሓረጎት ንዲኖ ይሙስጉን ብተመሳሳሊ ውጽኢት 3-0 ኣፋንዮሞም። ብሰንበት ኣብ ዝተኻየደ ውድድር ማውንቴን ባይክ ማእከላይ ደረጃ ደቂ ኣንስትዮ 56 ተቐዳደምቲ ኣብ ዝተረኸባሉ ናይ 12 ኪሎ ሜትር ውድድር ቀዳመይቲ ወለንሰ ተስፉ ካብ ደቂ ተሽም፣ ካልኣይቲ ቤተልሔም ፍጹም ካብ ደቂ ተሽም፣ ሳልሰይቲ ናርዶስ ተኬ ካብ ደቂ ተሽም፣ ራብዐይቲ ሳንዋ ተኬ ካብ ደቂ ተሽም፣ ሓምሸይቲ ቅሳነት ወልደ ሚካኤል ካብ ደቂ ተሽም፣ ሻድሸይቲ ሜላት ነጋሲ ካብ ፍረ ሰላም። ኣብ ክሊ ዕድመ 14ን 15ን ደቂ ተባዕትዮ ቀዳማይ ሓይላብ ግርማጽዮን ካብ ፍኖተ ጥበብ፣ ካልኣይ ዩኤል ሃብተኣብ ካብ እምባደርሆ፣ ሳልሳይ ሳምሶም ስምኦን ካብ ዓዲ ጓዕዳድ፣ ራብዓይ ኣቤል መንግስ ካብ ኣልኣመል፣ ሓምሻይ ፋኑኤል ሰሎሞን ካብ ሓድነት፣ ሻድሻይ ኤስሮም ንጉሰ ካብ ደንበ ሰምበል። ኣብ ክሊ ዕድመ 16ን ልዕሊኡን ደቂ ተባዕትዮ ቀዳማይ ጳውሎስ ገብረ ሚካኤል ካብ ዳሉል፣ ካልኣይ ያፌት ሚካኤል ካብ ዳሉል፣ ሳልሳይ ዮናስ ተኬ ካብ ደቂ ተሽም፣ ራብዓይ ሳይሞን ጴጥሮስ ካብ ዳሉል፣ ሓምሻይ ኢሳያስ ሰመረ ካብ ዋርሳይ፣ ሻድሻይ ኤስሮም ክብሮም ካብ ሞዴል።